سلام كبرات تخاتلتي داسني اكسترا حجاب استدالو وزيناتات مبل 14 غوباي حوحات يكايد ابزلو الاوان ጌታቸው ረዳን ተማብት ጉባኤ ዘይ ተሳተፉን አባላት حوحات ካላ አኺባካ ካይዱ ጀሚሮም ምህላዎም ፕሬዝዳንት ሀገረ ሶማል ሐሰን ሼክ መሐሙድ ሕጆን ናብ ኢትዮጵያ ዝቀንዐ ክስታት መቅራቡ ሑቲ ኣብ ቀይሕ ባሕሪ ዝፈጽሞ ዘሎ መጥቃዕታት ሳዕቤኑ ዝመልከት ወጪ ዘሎ ዜናን እስራኤል ኣብ ሊባኖስ ጌራቶ ዘላ መጥቃዕትን ካለን ዘጠቃለለ ከውኒው ኣብዛ ቻነል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ፕሬዝዳንት ሀገረ ሶማል ሐሰን ሼክ መሐሙድ ኢትዮጵያ ንሶማል ከምሉዕላዊት ናጻ ሀገር ኣይተቀበላን ኣላ በመባል ኣብ ልዕሊ ኢትዮጵያ ሓድሽ ክስ ኣቕሪቡ እቲ ፕሬዝዳንት ሕጅውን ኢትዮጵያ ምስ ሶማሊላንድን ዝገበረቶ ስምምዕ ኣልዒሉ ኣብ ልዕሊ መንግስቲ ኢትዮጵያ ናይ ቃላት መጥቃዕቲ ፈኒዩሎ ንሱ ኣብ ዘረብኡ ኢትዮጵያ ንሶማል ከምሉዕላዊት ጎረቤት ሃገር ክትቅበላ ትነጽግ እያ ዘላ ክሳብ ሉዕላውነት ሃገረ ሶማል እትቕበል ድማ ምስኣ ብዛዕባ ባሕሪ ይኹን ካልእ ነገር ክንዘራረብ ኣይንደሊና ኢትዮጵያ ኣህጉራዊ ሕግታት تتحز دلا كبلي تزاريبو مجمرتا ناي زعامت ኢትዮጵያ ምስ ሶማሊላንድ ናይ ምርዳእ ሰነድ ድሕሪ ምፍራማ ካብ ሶማሊላንድ 20 ኪሎሜትር ንውሓት ዘለዎ ገማግም ባሕሪ ን50 ዓመታት ክትካረ ምርዳእ ከም ዝተበጽሐ ተገሊጹ ነይሩ እዚ ኸኣ ነታ ኣብ ዓለም ሓንቲ ካብተን ብመሬት ዝተኸበባ ዝዓበየ ሃገራት ዓለም ዝኾነት ኢትዮጵያ ንወተሃደራዊ መዓላን ንግዳዊ መዓላን ዝውዕል ኣፍ ደገ ባሕሪ ከርክባዮ እታ ካብ 1991 ጀሚራ ካብ ሶማል ተፈልያ ብርእሰ ምሕዳር እትካየድን ክሳብ ሕጂ ግን ብዓለም ደረጃ كم هجر أفلطة زي رخبت سوماليلاند دما كم قبر مسيح نايزين إثيوبيا تكاريو جماجم بحري إثيوبيا كم هجر أفلطة غتبة تسفى كم زلوان مدبات كم زلوان جليس أنيريا يخون برحجي بريزيدنت هجر الصومال حسن شيخ محمود إثيوبيا نصومال كم لولاويت هجر أي ترقيا نازلة كم لولاويت هجر كساب الترقيا دما مسأ بزعبة بحر خونة كالي نجر عين الزاربين نبنبال إثيوبيا أهجراوي حقتات تتحس على يلو بزحلفك أربع معتات إثيوبيا صومالن بمنستر وصاي ጉዳያትና ቢለን በመንጎኛ ቱርኪ አባንቀራ ዘይቅ አተታዊ ርክብ አካይደን ዘነበራ ኳንተ ሆነ እተዘረብ ግን ዘጭበጥ ፍረ ካይረኸበ ከም ዝተዛዘመ ይዝገላጽ اتهم كاب مبل 14 غوباي حوحات نرؤسهم زغللو ابالات لعلوت امررح حوحاتن ابالات ماكلاي كوميتن زتتصوعه اخيبا اب كتما مقلي كيدالو ابتو على ابالات ماكلاي كوميته حوحات ماكلاي كوميشن قوصر حوحات زساتفو زلو خوينم حوحات نمدحان زمطن سرحات نفصمالنا زبل اجندا زحزه مخان دما كابت مدرخ زوصا حبريتا رديو بريزيدنت غزياو محدار كلل تግራይን ምክትል አቦንበር حوحاتن ጌታቸው ረዳ ዝርከብዎም 17 ابالات ماكلاي كوميتن ካልኦት لعلوت ካድርታት ተወደበ كابتي ابز حلفه سولس جميرو نراوعي معلتو حيز زلو غوباي حوحات نرؤسهم كم زغللو زفلت يو ماكلاي قوصر كوميشن تودبن بورد مرجع ኢትዮጵያን زي حقاو مخانه زغلصو مبل 14 غوباي استات حدا شح زخونه تساتفتو اجنداتات قريصم وسانات احليفهم اخيبهم يقصلو كم زلو وهب قال حزبي امانيل اسفات مال ام مغلص يتزاريبيو وهب قال مبل 14 ودباو غوباي حوحات امانيل اسفا مسرح مبل 14 ودباو غوباي حوحات بزملكت مغلص يهبيو امانيل اسفا مغلصيو እዚ ጉባኤ ካብ ዝተሰመየሉ እዋን ጀሚሩ ማዕከላዊ ኮሚቴን ማዕከላዊ ቆጽር ሕወሓትን ውድብ ሕወሓትን ሓላፍነት የብሎምን ዝኾነ ፖለቲካዊ ነጥፈታት ከካይድ ድማ ኣይክእሉን እዮም ኢሉ ኣብቲ መዘጋጃ ቤት መቐለ ዝተጸውዐ እዚ ካልእ ጌታቸው ረዳ ዝመርሖ ኣኼባ ሕወሓት ድማ ኣባላት ቆጽር ኮሚሽን ዝተሳተፈሉ ዘለዉ ኮይኖም ከም ምክትል ኣቦ ወንበር ሕወሓት ጌታቸው ረዳ መብርሂ ይወሃብ ከም ዘሎ ካብቲ መድረኽ ዝወፀ ዜና ሓቢሩ ኣብቲ ዋዕላ ዝተረኽበ ዶክተር ኢሳያስ ኣብ ታሪኽ ትግራይ ናይ ሓሳብ ፍልልይ ክኽበር ምኽኣል ይንእድ ብምባል እንተኾነ እቲ ተፈጥሮ زل أفلالاي أمانجو جزياو محدارن ودب حوحاتن زي كونس أوشت العلوي أمررح حوحاتي قبل أن تصيرو قد محجي اتقبأه نتسأبي بربح حدا جوجل كم ستتصوع زجلت أجيتا شوردا عبز أخي بعد ما اتو بوليتيكاو كونتات تودبن تكلل نمنور نملاس إزازة أزيو وانوان أقداسن مخاني تزاريبو مكتل أبو ومبر حوحات جيتا شوردا نمبر كخزبلا أكل يلن سلام ممراس حزبنا زدل النجار سلزخنة قدامنتك وهو زجبا يلا قبل علينا كوينات وجن تلون بأقبابو مدلاوي انت زي كوينو مكتنا بالكا كوينات مصواع انت يكتقم بزتقاله مطن شجر بزربنا مفتاحنا كنسرح زلنا كم زبله تحبيرو بتوسخ ጌታቸው ረዳ ሕወሓት ከም በሐድሽ ውድብ ከመዝገብ ዝኸአለ በሰንኪ 4 አባላት ፈጻሚቲው ክብል ዝኸሰሰ ኮይኑ ሕወሓት ከም በሐድሽ ናይ መዝገብ አካይዳ አንጻር ውሳነታትን እምነትን ማዕከላዊ ኮሚቴ ከም ዝኾነ ወሲኹ አብሪሁ ሕወሓት ሕጋውነቱ ከመለሰሉ ጥራይ ምሕታቱ በመዘኻር ከቦርድ ምርጫ ኢትዮጵያ ዝተዋህበ ውሳነ መንጻጉ ዝከር ኮይኑ ጌታቸው ግን እቱ
ጉባኤ ዘካይ ዘሎ ጉጅለ ነቲ ውሳነ ተቐቢልዎ ዝሓደረ ይክብል ከሲሱ ከም ዝከር ቦርድ ምርጫ ኢትዮጵያ ነቲ ብኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ዝምራሕ ዘሎ መበል 14 ጉባኤ ሕወሓት ከምኡውን ኣብቲ መድረኽ ዝሓልፉ ውሳነታት ኣፍልጦ ከም ዘይህብ ምሕባሩ ዝዝከር እዩ የመናውያን ዕጡቃት ሕቲ ኣብ ቀይሕ ባሕሪ ዝፍጽምዎ ዘለዉ መጥቃዕታት ይቆጽሉ ኣብ ዘለውሉ እዋን በርከት ዝበለ ዓበይቲ መራኸብ ዝውንና ኩባንያታት ንመስመር ደቡብ ኣፍሪቃ ይጥቀማ ኣብ ዘለዋሉ እዋን እቲ ዝህልኽኦ ነዳዲ ከም ዘየደን ብኡ መንጸር ድማ ዋጋ በዚ መስመር ዝመጽእ ንብረት ክዛይድ ከም ዝኽእል ይሕብራ ምህላወን ተገሊጹ ኩናት እስራኤልን ሓማስን ካብ ዝጅምራት ሒዙ ሕቲ ኣብ ቀይሕ ባሕሪ ምስ እስራኤል ኮነ ምስ ኣሜሪካ ወይ ብሪጣንያን ወይ ካልኦት መሓዙት እስራኤል ርክብ ኣለወን ኣብ ልዕሊ ዝበለን ዓበይቲ ናይ ንግዲ መራኸብ መጥቃዕታት ክፍጽም ዝተረኣየ ኮይኑ ቅድሚ ድማ ድሮ ሓንቲ ኣጥሒልዮ ኣብ ዝሓለፈ ቀረባ መዓልታትን ንሓንቲ መርከብ ዘይዕወት መጥቃዕቲ ከም ዝፈነወላ ተገሊጹ ነይሩ ዱባይ ዝመደበሩ ብርክት ዝበላ ወደባት ዓለምና ዘካይድ ዲፒ ወርልድ ዝበሃል ኣካየዲ ወደባት ምዚ ኣብ ቀይሕ ባሕሪ ኣጋጢሙ ዘሎ መጥቃዕታት ሕቲ ብዝተሓዝ ኣብዚ ቀዳማይ ፍርቂ ዓመት ናይ ሎሚ ዓመት ኣብ መኽሰቡ ኣስታት 60 ሚእታዊት ሙግዳል ከም ዘጋጠሙ ዕላው ገይሩ እስራኤል ኣብ ደቡባዊ ክፋል ሊባኖስ ብዝፈጸመቶ መጥቃዕቲ ስዒቡ 10 ሰባት ከም ዝተቆትሉ ሰብ መዝተ ሃገር ገሊጾም ካብቶም ዝተቆትሉ ሓንቲ ኣደ ምስ ክልተ ደቃ ከም ዝርከብዎም ተሓቢሩ ኣብ ከተማ ናባቲያ ሶርያውያን ስደተኛታት ዝሰርሑሉን ዝሓድሩሉን ህንጻ በቲ መጥቃዕቲ ነፈርቲ ከም ዝተሃርመ ሚኒስተር ጥዕና ሊባኖስ ፋረስ ኣብያድ ሓቢሩ ተወሳኺ 5 ሰባት ብከቢድ ቆሲሎም ኣብ ክፍሊ ጽኑዕ ክትትል ሆስፒታል ከም ዘለዉ እውን እቲ ሚኒስተር ገሊጹ እስራኤል ብወገና እቲ ህንጻ መኽዘን ኣጽዋር ሕዝብላህ ምዃኑ እያ ትገልጽ እስራኤል መኽዘን ኣጽዋር ሕዝብላህ ዝበለቶ ህንጻ ብፍጹም መኽዘን ኣጽዋር ሕዝብላህ ዘይኮነስ ስደተኛታት ስራሕ ሓጺን ዘሳልጡሉን ዝሓድሩሉን ቦታ ይክብል ድማ ዋንኡ ሁሴን ቶማስ ገሊጹ ነዚ ስዒቡ ብኢራን ዝደገፍ ሕዝብላህ ኣብ ሰሜናዊ እስራኤል ንዝርከብ ከባቢ ኪቡትስ ዕላማ ብምግባር ኣብ ክልተ ዙር ሓያሎ ሮኬታት ናብ እስራኤል ወንጪፉሎ ሚኒስተር ምክልኻል እስራኤል ኣብ ቀዳማይ ዙር መጥቃዕቲ ሕዝብላህ ዝኾነ ሰብ ከም ዘይተጎድኦ እኳ ተገለጸ ኣብ ካልኣይ ዙርያ መጥቃዕቲ ሮኬት ግን ክልተ ወተሃደራት ከም ዝቆሰሉ ሓቢሩ እስራኤልን ሕዝብላህን ኣብ ዝቐረበ እዋን ኣብ ሓያል ተፋጣት ዝኣተው ኮይኖም ብፍላይ እስራኤል ኣብ ደቡባዊ ክፋል ቤይሩት ንሓደ ፍሉጥ ኣዛዚ ሕዝብላህ ድሕሪ ምቕታላ እቲ ጉጅለ ሕነ ክፈዲ ምዃኑ እዩ ዝፍክር ዘሎ መራሒ ሕዝብላህ ሓሰን ነስረላህ ነቲ ቅትለት ሕነ ክንፈዲ ምዃና ዘጠራጥር ኣይኮነን ኢሉ እዚ ኣብ መንጎ ሕዝብላህን እስራኤልን ዘሎ ግጭት ካብ እዋን ናብ እዋን እናተጋደለ ዝመጽእ ዘሎ ኮይኑ ነቲ ዝግበር ዘሎ ጻዕሪ ስምዕ ተኹስ ደው ምባል ድማ ከይሃስዮ ይስጋእ ቀጠር ግብፅን ኣሜሪካን ኣብ ዶሓ ኣብ መንጎ ሓማስን እስራኤልን ስምዕ ሰላም ንምፍራም ዓቢ ጻዕሪ ይገብራ ከም ዘለዋ ይነገር እዚ ስምምዕ ኢራን ናይቲ ኣብ ርእሰ ከተማ ጤህራን ዝተቐትለ መራሒ ሓማስ እስማዒል ሃኒያ ሕነ ናይ ምፍዳይ ስጉምቲ ንኸይትወስድ ኣገዳሲ ምዃኑ ይነገር ኣሎ ኢራን ኣብ ልዕሊ እስራኤል ሕነ ከይትፈዲ ካብ ማሕበረሰብ ዓለም ስማዕ ዘሎ ለበዋ ድሮ ነጺጋታ እያ እንተኾነ ኢራን ወላውን ከምኡን እንተበለት መጥቃዕቲ ሕነ ምፍዳይ ዝደናጎየሉ ዘሎ ምኽንያት ብሰንኪ ስምምዕ ሰላም ከም ዝኾነ ተንተንቲ ይገልጹ ፕሬዚደንት ኣሜሪካ ጆ ባይደን በቲ ውዕል ሰላም ተስፋ ከም ዝሓደሮ ድሕሪ ምግላጹ ሓማስ ኣብ ስምምዕ ምቁራስ ተኹሲ እስራኤልን ቃዛና መልኪቱ ዝግለጽ ዘሎ ምዕባለ ምትላል ከም ዝኾነ ገሊጹ ወላ ኣብ ቀጠር በኣሜሪካ ዝድገፍ ክልተ መዓልታት ዝወሰደ ዝርብ ስዒቡ ፕሬዚደንት ኣሜሪካ ጆ ባይደን ብዓርቢ ካብ ዝኾነ እዋን ንላዕሊ ንሰላም ቀሪብና ኣለና ምባሉ ይዝከር ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም